ኤርትራውያን ነበርቲ ከተማታት ጀነቭ፣ በርን፣ ዙሪኽ፣ አራው፣ ሳንጋልን፣ ሽፋውዘን፣ ስዊዘርላንድ ጥናፈ ማሕበረኮማቶም ብምሕያል ኣብ ምዕዋት መደባት ልምዓት ብንጥፈት ከም ዝዋስኡ አረጋጊጾም ንሳቶም ነዚ ዝገለጹ ክብርታትና ዋሕስ ህላዊናን ገስጋስናን ሓድነትና ድማ ሓይልና ኣብ ትሕቲ ዝብል ቴማ ብክልተ ሕዳር ኣብ ዘቃንዕዎ ኣኼባ እዩ ንሳቶም ኣብ ምሕያል ማሕበረኮማት ጥርናፈ ዜጋታትን ምምካት ተጻብኦታትን ብሰፊሕ ድሕሪ ምምያጥ ዝካየድ ዘሎ ልምዓታዊ ገስጋስ ንብሩህ መጻኢ ባይታ ዘንጽፍ ብምዃኑ ንዓወቱ ብንቕሓት ዝካሎም ከገብሩ ድልዋት ምዃኖም ሓቢሮም ሓላፊ ህዝባውን ኮማውን ጉዳያት አቶ ሽለሺ እድሪስ ኣብ ዘስምዖ ቃል መደብ ስራሕ ሃገራውያን ሽማግለታት ዓመት 2014-2015 ብዝርዝር ድሕሪ ምቕራብ ሽርሕታትን ተጻብኦታትን ንምምካት ሓያል ሃገራውን ህዝባውን ጥርናፈ ምህላው ኣገዳስን መሰረታውን ምዃኑ ኣስሚሩሎም ፈታኒ መድረኽ ተጻብኦ መኪትና ኣብ ዘተኣማምን ደረጃ በፂሕና ኣለና ዝበለ አቶ ሽለሺ ተረኺቡ ዘሎ ዓወት ሳላ ሓያልን ዕዙዝን ተሳትፎ ማሕበራውያን ሓይልታትን ምዃኑ ብምብራህ ተጻብኦታት ንምምካትን መደባት ሃገራዊ ልምዓት ንምዕዋትን ከም ወትሩ ንጥፈታቶም ብዝሓየለ ከሰላስሉ ዘለዎ ጽኑዕ እምነት ገሊጾም حرستوت نوزوبا مندفرا أب ممدمادن مدلدالن مريت بمتقار زكايد وقت مبدلوات بهطور كرامات تحجيزو بركوت مهرتي كحفزو زلوم صنع امنت غليصوم نساتهم نيرينا بزهبو حبريتا نايلوم عامت زناب قدمي 4 عامتات مزنبره متن زناب زمساسل مخانو بمتقاس بو متن زراتهم اب درجه مئتاو بصيح مهلاو اب قفو كسع زاتو دما كيسل كيونطفهم زلو حبيروم ابتنو زوبا كاب زحرس 16391 هكتار تي 13421 هكتار اكل طرتاتن ناي قبا ازرتن لميعو اب درجه محفاظ كم زركب زغلصه حلافي چنفر مينستر حرشا اتو اياسو اسفاو حرصوت كبالعت እና ተጠንቀቁ ምህርቶም ኣብ እዋኑ ብግቡእ ከሓፍሱ ጸዊዖም አምሐዳሪ ኑዞባ መንደፈራ አቶ አብርሃም ሓጎስ በወገኑ ምዕቃብ ሐመድን ማይን አቶ ኑዞባ ከም ባህል ተአታቲው ዓመት ሙሉ ይስራሐሉ ከም ዘሎ ህርኩትነት ሓረስቶትን ህጡር ክራማትን ተደሚሮ ድማ እቶታውነት ክብ ከም ዝበለ አረዲዮም محبركم إيرتراوያን ነበርቲ ምብራቅ ተል አቪቭን ከተማ አሽዶድን እስራኤል ጥምረቶም ብምሕያል አበርክቶም ኣብ ሃገራዊ መደባት ክብ ከም ዘብሉ በ24 25 31 ጥቅምቲ ኣብ ዘቃንዕዎ አኼባታት ህዝባዊ ምኽተ ገሊጾም አምባሳደር ኤርትራ ኣብ ሃገር እስራኤል አቶ ተስፋ ማርያም ተኸስተ ኣብ ዝሃቦ መግለጺ ንጉዕዞ ታሪኽ ሃገርን ሃገራውነትን ከምኡውን ናጽነት ንምምጻን ንምሓስን ዝተኸፍለ ዋጋን ዝሳላሰር ዘሎ መደባት ልምዓትን ብዝምልከት ሰፊሕ መግለጺ ድሕሪ ምሃብ ብደምን ህይወትን ዝተረኽበት ሃገር ብርሃጽን ምሆላዕ ነፍሲ ወከፍ ዜጋ ንቕሓቱ ብምብራኽ ተርው ከእዝዝ ይግባእ ክብል ኣስሚሩሎም ተሳተፍቲ በወገኖም ሃገራዊ ሓድነቶም ዓቂቦም መኸቶኦም ብምሕያል ኣብ ኩሉ ሃገራዊ ልምዓትን ህንጸትን ኣበርክቶኦም ከም ዘሕይሉ አረጋጊጾም እዚ ከምዚ ኢሉ እንከሎ ኣባላት ናይቲ ኣብ ከባቢ ተል አቪቭ ዝርከብ ጨንፈር ማሕበረኮም ኤርትራውያን ኣብ ርእስቲ ነፍሲ ወከፍ ኣባል ንምሕብሓብ ስድራ ስዋኣት ዝወፍዮ ዘሎ $50 ብመንግስቲ ንዝወሃቦም ፍሉይ ፕሮጀክት ንምትግባር ድልዋት ምህላዎም አረጋጊጾም ኣብ ጥዕና በሓፈሻ ናይ መንእስያ ድማ ብፍላይ ዘሎ መረዳእታ ንምብራኽ ሚኒስትር ጥዕና ካብ 2014 ን5 ዓመታት ዝቕጽል መደባት ሰሪዑ ግቡእ ሓበሬታ ንምስራጽ ዝተፈላልዩ መሻርክቲ ብምትሕብባር ብዘካይዶ ዘሎ ጻዕሪ ኣብ ከተማ ባጽዕ ዓውደ ዘተካይዱ ሓላፊ ጨንፈር ሚኒስትር ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሐንስ ተኸስተ ኣብ ዝሃቦ መብርሂ ኣብ ውዑይ ዕድመ ዘለው ኣባጽሕን ጎራዝትን ንዘለዎም ፍሉይ ባህሪ ኣብ ግምት ብምእታው ጥዕናዊ ጠለባቶም ንምምላእ ፍሉይ ቆላሕታ ከም ዘድልዮም ስለዚ ድማ ግቡእ ጥዕናዊ ሓበሬታን ኣገልግሎትን ዝረኽብሉ ባይታ ምንጻፍ ኣገዳሲ ምዃኑ ኣረዲዮም ኣብ ሚኒስትር ጥዕና ዳይሬክተር ስድራ ቤትን ኮምን ዶክተር ብርሃነ ሃይለ ኣብ ዘቕርበቶ መጽናዕታዊ ጽሑፍ ዘይተደለየ ጥንሲ ሕማም ፊስቱላ ጾታዊ ዓመፅ ኣዕነውቲ ወልፍታት ናይ ኣእምሮ ጸገማት ጎዳኢ ልምድታት መልከፍቲ ኤችአይቪ ኤድስ መርዓ ትሕቲ ዕድመን ካልኦትን ቀንዲ ብድሆታት ኣባጽሕን ጎራዝትን ምዃኖም ጠቂሳ ኣፈታትሖም ብዝምልከት ውሁድ ጻዕሪ ህዝብን ኣካላት መንግስትን ከምኡውን ዝምድና ወለድን መምህራንን ክሕይላ ዘኻኺራ ተሳተፍቲ ኣብ ዝቐረበ ዛዕባታት ሓሳብ ንሓሳብ ድሕሪ ምልውዋጥ ሞያዊ ምኽሪ ከዓቢ ጥዕናዊ ኣገልግሎት ክሰፍሕ ኣባጽሕን ጎራዝትን ምስ ሰብ ሞያ ጥዕና ውሁድ ምሕዝነት ክፈጥሩ ስነልቦናዊ ምኽርታት ሰብ ሞያ ጥዕና ክሕይል ምምሕዳራት ተረአን ክጻወታ ወለዲ ንደቆም ብግቡእ ኮስኪሶም ከዕብዩ ከምኡውን ንተምሃሮ ግቡእ ትምህርቲ ጥዕና ክወሃብን ሃማድኤን ሃማመትአን ጎስጓሳት ከካይዳን ዝብሉ ርእይቶታት ኣቕሪቦም
ኣብ ዞባ ማእከል ነበርትን ዞባ ማእከል ከተማ ሰብ ትካላትን ኣፍቀርቲ ስፖርትን ኣብትን ዞባ ንዝርከቡ ተጻወትቲ ኩዕሶ እግሪ ቆልዑ ዝውዕል ናይ ኣስታት 80,000 ኣፋናውቲ ስፖርትን ትምህርትን ብሓገዝ ኣበርኪቶም بخلت حدار أب قطر ستاديوم أسمر أب استخايدين أي مرخاب سنة سرعات أم حدار نوزبا مأكل كتما أتو هابتاي تسفازجي أبز اسمه وقال اتحجز إن تتعاطي تسفا أسنيقه بقعتهم من المبرة حجز مخانو تغيسو سبورت كما وصلت نمتحازو زقبر زلو تعرن معوات نبرت بحافشة سبت أقاول كسباتن تكالاتن دما بفلاي أبركتهم كعزيزو تسويعهم حلافي فتامي سبورت أبتن زوبا أتو موسى تغل هيمانو تبقريو كوميشن سبورت زوبا مأكل قدم خلت عمت نعقد سنة جراس روت أب قمت بمتاو بستجمر مرب مسرت أب زوان زي كل تميت زهون قلعو أب جراس روت تنبيرهم كم زلو بمتكاس إنهم كل نزخير زلو تساتفنا دك أنستيو أب سبورت نمبربار ولدي أب زمرايزي أفوت أم نمبرخ ترى كتاوتو أزخاهيرهم ولدتهم قلوا أبزهابوا حبريتا إذا تغيروا زلوا حاجز دوقهم حيال ليت سبورت حديروهم كم تزقبان نخزوترون فنان زهبهم مخانو قون سبورت دمات مرتهم نخكتاتلو أسلت أنتم كتعل مخرخ القسلهم بملباو حاجز نزقبارو أمسكينهم زخبركم تخطاتلتنا نلومي مشت استدالو زيناتات وشت هاجر أبستفتيمولو نزيناتات وصايكن ملصقكم هنا مكتتالكم كتكتسلو دقيمنا بخبرنا عدم